ዕላማ ኣሎ፣ ንዘለኣለም ዘይጠፍእ ማለት እዩ። ነዞም ቆልዑት እዚኦም ንኽጠፍኡ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ኣብ ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር ኩሉ ሙላ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምእታውና ግን ነዚ ቻነል ዝሓድሽ ዝኾንኩም ወይ ድማ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ምግባር ኣይትረስዑ። ነዚ ምቕፃል ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ ቪድዮና መጀመሪ ክኾን ናብዚኣ ንጀምር። ናብ ጎደና ሕቶ እዩ። እስን ስማዕ እንታይ ኢሉና ኣሎ? ዋየ ጉድ ዝሓቶ እስቲ ሞክርዋ። እሺ ፈትንዋ ማለት እዩ። ዘይተመርዓወት ጓል ወይዘሪት ተይልናሲ፣ ዘይተመርዓ ወዲ እንታይ ንብሎ? ዘይተመርዓወት ጓል ወይዘሪት ተይልናያ፣ ዘይተመርዓ ወዲ እንታይ ንብሎ? ዘይተመርዓወት ጓል ወይዘሪት ተይልናሲ፣ እሺ። ዘይተመርዓ ወዲ እንታይ ንብሎ? ወይዘሮ። ቆኒነዮ ዶ መሲሉ? እዋ ኣይኮን። ዝሓፍተይ ኣይፈልጥን እኮ ነይራ እኮ እያ። ኣይፈልጥን ትብል ትኽእል ነይራ ኢኺ። ወይዘሮ በይዛኹም ኣሕዋትና ዝሓቶ መልሲ ትፈልጡ ሃሊኹም በይዛኹም ኣብ ኮመንት ንገርዋ። ትሪኦ ስለ ትኾን ቪድዮ እዚ ኣትያ ተንብብ። እዛ ቪድዮ ንመን ትበጽሕ ደለያ ኣዕሩኽተይ? እሺ። ፌበን ሽማ ቆልዓ። እሺ። እዛ ደርፊ ንዓኺ እያ ፌበን ሓፍተይ። ፌበን ኣለኺ ዲኺ? ፌበን፣ ፌበን ኣቕርብለይ እስቲ። ልበይ ቀልበይ። ፍቕሪ ሸጣዕለሉ፣ ፍቕሪ ሸጣዕለሉ፣ ዋ። እንታይ መሉ ዲኸሉ? እሺ። ፍቕሪ ሸጣዕለሉ፣ ሸጣዕለሉ፣ ኣይ። ፍቕሪ ሸጣዕለሉ፣ ፍቕሪ ሸጣዕለሉ፣ እንታይ መሉ ዲኸሉ? ፍቕሪ ሸጣዕለሉ፣ ሸጣዕለሉ፣ ሸጣዕለሉ ኣነ፣ ሸጣዕለሉ፣ ሸጣዕለሉ። በይዛኺ ፌበን፣ ፌበን ሓፍተይ በይለኺ፣ በይዛኺ ነዚ ሓውና ንዕ ተማልእልና፣ ገለ ግበርልና፣ ገለ ነገር ግበርልና ማለት ሸታሕ ጥራሕ ይኾነ ነቢልካ ዝሓወይ። ሶ እዚ ድማ እንታይ ኢሉና ኣሎ? 30። እሺ። ክንድዚ ቁልጡፍ ኣይመስለንን ነይሩ ንዓይ 30 ዓመት። ከምዚ ናይ ቦዳ ናይ ዩጋንዳ እዩ ፉፍ ኢላ ኣትዩ 30 ዓመት። ክንድዚ ቁልጡፍሲ ኣይመስለንን ነይሩ። ሕጂ ተጠራጢረ እኮ ገድሊ ኤርትራ 30 ዓመት እንተ ደኣ ወሲዱስ ከምዚ ንዓይ ዶ ቀልጢፍዎም ይኸውን ይብል እየ ኣነ ሓሳብ። 30 ገይረ። 30። ሓዳር የብለይ፣ 30። ገንዘብ የብለይ፣ 30። ድኾነት ጓል ከይተላለኹ፣ 30። 30። ኣፍቃሪት ከይሓዝኩ፣ 30። 30። ጾታዊ ርክብ ከይገበርኩ፣ 30። ዝሓወይ፣ 30 ዓመት ሙሉእ ሃሪስኻ ዲኻ ነይርካ? ምንም ነገር ኣክቲቪቲ የለን፣ ተስፋ። ብምቕጻል በይዛኹም እስቲ ኣቱም 30 ዝገበርኩም ተሃሊኹም ደቂ 20ታት ለለና እስቲ ትመኽሩና ሓሳብ ታዲያ ኮመንት ጽሓፉልና። ደቂ 20 ገለ ለለኹም ድማ 20ታት ማለት እዩ ኣቲኹም ኣንብቡ። ያብዛ ኣወል ቡነይ መጺኺ ማሹ ሓፍተይ ናፊቐኪ ናፊቖምኺ። ከመይ ቀኒኻትኩም? ሰላም ኢና፣ ሰላም ኢና። ደሓና ዲኹም? ሰላም። ሰላም። ና? ጽቡቕ። ሽኮሪናታት። ደቂ ዓዲ ሽኮራት። ደቂ ኣንስትዮ፣ ደቂ ተባዕትዮ ኩልኹም። ከመይ እኒኦም? ሰላም ኢና። ደሓን እዩ። ወይለከ? ተቆኒንክዮ? ከመይ ገይረኩም ኣሎ? ተቆኒንክዮ? እዚኣ እያ ዘላ እታ ቁኖ። ሰይ፣ ሰይ። ተቆነኒ፣ ተቆነኒ ሰይ። ኢልኩም ናቲ። ዋ። ዓይንኻ እንታይ እሞ ይኹነኪ። ከይ ዘይበልኩም መቁነኒ እንታይ እሞ ክንደይ ኢልና ኢና ከነሽርፎ? ገንዘብ እኮ ብስሩ መትሓዚ ስኢንና ኣሎ። መትሓዚ ስኢኑ ኣሎ። ክውስኸኪ እየ። ኣለኒ ፈይ ተብሎ። ክውስኸኪ እየ። ኣብዚ ኣለዋ። ኣለኒ። ኣለኒ ብዙን ክውስኸኪ እየ ንዓኺ። ሁማን ሄር ክገዝኣልኪ እየ፣ ሁማን ሄር። 5 ቅርሺ እየ። ዋይ። 5 ቅርሺ። ባዕለይ ክውስኸኪ እየ፣ እተን ካልእ ዝተረፋ ኸዓ። ቁነኔ። ኣይ፣ ኣጢም ህዝቢ ፊጥ ኣይበሃልን፣ ከመይ ማሻ። ቀኒኻትኩም? ፊጥ ኣይበሃልን፣ ጥንቅቕ በሊ፣ ፍንጫ ደሓን ዲኹም? እ? ተጣፊእና። ተጣፊእና ብሓቂ። ስራሕ እንድያ ብዚ ኮይና፣ ኣሜሪካ። ከቢድ እዩ ኣሜሪካ። እ? ሓዊ እዩ። ሰዓት ሒዝካ ንጎረሮ ኢሉ። ዋይ፣ ኣባይቲ፣ ውዒ ስተይላ፣ ውዒ ስተይላ ነታ ሰዓት። ከመይ ቀኒ? ድረፊ። ኣይትበልዮ፣ ሓሊፍኩም ውሰዲ። ኣታ ሓፍትና ግን ምስ ፋጻ ለለዋ ፍቕሪ ኣነ ክርደእኒ ይኽእል። እንታይ ማለት ፋጻስ? ዘለኽዮ ድረፊ እስኪ። ሃበኒ፣ ሃበኒ። ሰይ። ትበልዮ። ቲሊ። ሓሊፍኪ ውሰዲ። ቲሊ። ቲሊ። መንገዲ ዓድና። ቲሊ። ብሓፂር። ቲሊ። ሸይን የልኪ። ደገ ትወፅእ። መገዲ ዓድና። ሓፂን ሓፂን። ክሻይን ልክቶ። ኣይትወፅን። በስመ ኣብ። ዓድና። ሰይ። ሓፂን ብሓፂን ክሸይን የልኪ ደገ ትወፅእ። እልል። ሓፂን ሓፂን። ሓፂን እዩ፣ ሓፂን እዩ። እሺ ኣሕዋት፣ ማለት ኣብ ናተይ ሓሳብ ነሽነሽን ዝሓፍትናን ተነዋስቦም፣ ተነመርዕዮም እንታይ ይመስለኩም? ብሓደ። እስቲ ሓሳብኩም ኣፍልጡኒ፣ እዚኣ ናተይ ሓሳብ እያ። ወይ ዓንዱ። ዋ። እንታይ እዚ? ኣሕዋት፣ ስደት ክእል ኣቢላ ዘሎ ሰብ መን እዩ ተልኩምኒ? ዕንዱ። ተወዲኣ። ማለት ጥዒምዎ እዩ። ጥዒምዎ እዩ። እናበልዐ ስፖርት እናሰርሐ ገለ መችይዎ እዩ። ቀፅለሉ ዕንዱ ሓወይ። ስቶቭ ዝልመት ኣለና ኣሎ ኣሕዋት። ሄለን ሃላይ። እሺ። ዋ! ብሓቂ ስፖርት ሓይሽ ኣብ ቅድሚ ኣምላኽ። ከጥፍአካ እየ። ብእውነት ጥቕምታት ኣለዎ። ወላ ንኣካላትካ ከማን ኣሕዋታ ይረይ ኣሎ። ጠኒሳ እያ ዶ? ጥንሲ እዩ። ጥንሲ እዚ። እዚ ቦርጪ ገይቱኒ ኣሕዋት። ጥንሲ። ጥንስና 8 ወርሒ ጥንሲ። ምጉዳል ኣካላት ገለ ብጣዕሚ እዩ ኬፍ ዘለዎ ዝዓርከይ። ድሓር ከዓ ከም ተዋሳኣይ መጠን ከዓ ነብስኻስ ምሻሎ ኦቶ ፊትነስ ገለ ገለስ። ክኸውን ኣለዎ። ኣቶ ኦቶ ስኺ ኸ ኣነ ሰተ ወላ በል ብሓቂ። ደሓን እየ እሞ ዶ ክፍእ ነብሲ ኣለኒ ድዩ ደሓን እየ ምሽ? ስኻ ገጃፍ ቁፅሪ 8 ኢኺ። ኡፍ፣ ኧረ በስመ ኣብ። እታ ኦሪጂናል ኣይኮንክን። ድሕሪኣ ስቴፕ ናበይ እያ ዝዓርከይ? ኣዚኣ ንኺድ። ኣምሲልካ እባ ግርም ግስም ግስም። እንታይ እያ እዚኣ ኸ? ሕጂ እንደ ረኺበኪ። ትርገጽ እያ ምሽ? እወ፣ ርገጽ እያ እሞ። እታ ሓንቲ እግርኻ እባ ርገጽ እያ። ሕጂ ከመይ ክትገብሪ ዝዓርከይ ኣብዚ ሕሸ ከዳውኪ። ኦኬ። ሙቭመንት ምስ ኣካላትኪ ከምዚ ማለት እዩ። ራእይኒ እሞ ንዓይ። ተመከሩ እሞ ምሳይ። ኣሃ፣ ናብኡ ድያ ትኸይድ? ንኸምዚ ራእይኒ። ብርኬ፣ ኧረ። ኣዮኺ። እንዳ ትኽታይ? ንቕድሚት እባ ዝሓፍተይ፣ እንድሕሪት ኢኻ። እዚ ማሽን ዴትሪ ትኸዲ ኣለኺ። ኣሃ፣ ንቕድሚት ድኽየ? ንቕድሚት ድኽየ። ንቕድሚት። ከምዚ። ኦ። እንታይ ናብዚ ክትመጽእ ከለኺ ንድሕሪት ዲኺ ትመጽእ? ክፍንዋ እንደ ደልየስ ፈሪሐ። ኣጆኺ ኩኒ። እቲኣ በቃ እግሪ ክጥራሕ ኣላ። ኣጆኺ። እንታይ እዩ ጫማ? ኣረ፣ ጫማ እባ ምረጹላ፣ እንታይ ጌራትኩም? እንታይ እያ በዲላ? ዋ። ዋ፣ ኣንታ ኣነ ሞያ ክቕይር እየ። ስጋ፣ እስኺ ዲኺ ክትጎዪ ዘለኺ፣ እዛ ማሽን እያ እባ ክትጎዪ ዘላ። ፈጥፈጥ ትርኢ ኣለኺ። ነብሰይ ድዩ? ኣነ ዋላ ሓንቲ ጉዳይ ኣይኮንኩን። ኣኮ ሳርቆርቁ። ሓራይ ወስኻለይ ቁሩብ። ተደኺመ ግን ተው፣ እወ፣ ደኺመ ግን። እሺ ኣሕዋት፣ እዚ ቪድዮ ምረእናዮ እዩ። ማለት ነዞም ኣሕዋትና ሲ ሓንቲ ነገር ክብሎም። ዝሓወይ፣ እስኻ ዕረፍቲ እዩ ደድልየካ። እስኻ ኣዕርፍ፣ እሳ ስፖርት ስራሕ። ቦታ ተቐያይርኩም ኢኹም ጸኒሕኩም። እሳ ትዕርፍ ነይራ፣ እስኻ ትሰርሕ ነይርካ ወዶ። ስለዚ እሳ ትስራሕ፣ እስኻ ኣዕርፍ። ዕረፍቲ እዩ ደድልየካ እንታይ። እሺ ኣሕዋት፣ ካብዚ ምቕጻል ድማ ሓዋርያ ገለ መለሲ ጾም ነይርና፣ ወደ ስዕረት ኣቲና። ከመይ ጌርኩም ሓሊፍኩሞ? ደርሆ ድዩ ተሓሪዱ? በጊዕ? ብዕራይ? እንታይ ሓሪድኩም? ካብዚ ምቕጻል ንሪኣ ቪድዮ ብዛዕባ እያ፣ ደርሆ እዮም ሓሪዶም። እስቲ ንሪኣ እዚ ቪድዮ ብሓደ ኮይና። ሰላም፣ ከመይ ውዒልክን? ሎማዓንቲ ከዓ ደርሆ ሒዘ መፅየ እኒአኹ። በዓል ቤተይ ከስቲኑ ክሳዕ ዘምፅእ ኣብዚኣ ማይ ሰኽቲተ እኒአኹ። ሒዚ ከስቲኑ ኣምፂለዮ እየ። ማይ ውዒ ክገብረላ እየ። ምእንታይ እቲ ፀጉሩ ቀልጢፉ ክኸደለይ ከምዚኣ ገይረ ፀጉሪ ቀናጢጠ። እተን ደቀቕቲ ፀጉሪ ዘለዋ ፀዓዱ ልፍልፍ ዝብላ ከዓ ብሓዊ ጭልብበን ወይ ከዓ የቃፅለን። ከምዚ ገይረ ኣቃፃፂለ። ካብኡ ዳሕረይ እግሩ ክቆርጾ እየ። እግሩ ምስ ቆረጽኩ ዳሕረይ ክሳዱ እቲ ርእሱ ቆሪጸ ክድብርዮ እየ። ደም ስለ ዘለና እንጠብጠብ ስለ ዘበለኒ ሕዚ መንፈር መንፈር ካብ ኢዳ ክፈልያ እየ። ከምዚኣ ገይረ ይፈልያ። ካብኡ መንፈር ምስ ፈለኹ ቃንጡጥ ክንቀልጥ ኢና ወይ ከዓ ቆርበት ከምዚኣ ገይረ እየ ዝቐልጣ ኣነ እታ ቃንጡጣ። ብጣዕሚ ግን ይቅርታ ድፍረት ከይመስል ደርሆ ኣምፂኤ እዚኣ ምሕራደይ። ኣስተያየትክን ግን ደስ ዝበለክን ክትፅሕፋ ትኽእላ ኢኽን። ካብ ጌጋይ ክእረም ይኽእል እየ። ኣሕዋት፣ ንዓይ ብቻ ድዩ? ማለት ንዓይ ጥራሕ ድዩ? እዚ ደርሆ እንታይ ክዓቢ? እንታይ ክዓቢ? እንታይ እዚ ማለት በጊዕ እኮ እዩ። ማለት በብኡ ገለ በጊዕ ክኾን ኣለዎ እዚ ደርሆ። እንታይ እዩ እንዲ ዝለኣክል? ተተጋግየ ብጣዕሚ ይቅርታ። ቃንጡጠይ ግን እዚኣ ትመስል። ራእያ ካብኡ እግሪ ንድሕሪት ዕፅፍ ኣቢለ፣ ዕፅፍ ዕፅፍ ኣቢለ ይሰብሮ እሞ ካብኡ እውን ብኻራ ቀሊል ንክኾነለይ ብኻራ ከምዚ ገይረ ፅግዕ ኢለ ብሕቆ ከምዚ ገይረ ይቆርፃ። እዚኣ ከዓ መልሓጭ እያ። መልሓጭ ኣብ መንኮብ ወይ ከዓ ኣብ ማእገር ፅግዕ ኢለ ይቆርፃ ኣለኹ። እዚኣ ጅማት እያ። ከምዚኣ ገይረ ቁርፅ ኣቢለ እሺ። የኣውርዳ ማለት እዩ ካብታ ፈረሰኛ። ካብታ ፈረሰኛ ከዓ ብዝባና ኣላ ኢዳ ትመስል። ብዚኣ ከምዚኣ ጌርና ኣብ ክልተ ፍንጭሕ ነብላ። ከምዚኣ ጌርና እዚኣ እታ ፈረሰኛ እያ። እቲኣ ከዓ እታ ሕቆ እያ። እታ ሕቆ ዘሎ ማዕናጡ ሓሒፍና፣ ከምዚ ይመስል። እዛ ከብዲ ውፅኤላ ኣለኹ። እዛ ጨንጭራ እውን ጭንጭራይ ክሓፃ ፅብየ ረኣያ። እዚኣ ትመስል ርስሓቱ ሓፃፂበያ መፅየ እኒአኹ። እንከኡ ከምዚ ጌርና ማይ እዚኣ ሌሞንን ጨውን ገይረ መዘፍዘፊ ቀሪበ እኒአኹ። እናቆረፅኩ ናብኡ ክእትዎ እየ። ሒዚ እግሪ ኣብ ክልተ መቕላ ኣለኹ። እዚአን ኣብ ክልተ መቒለ ይሕግሕግ ኣለኹ። እዚኣ ሓፃር እያ፣ እዚኣ ከዓ ነዋሖ ተባሂለን እየን ዝፈልጠን ኣነ። እዚኣ ከዓ መልሓጭ እያ። ካብኡ መንፈር ከዓ ፅግዕ ኢለ ፍታ ፅፍረን ፅፍረን ይሰደን። ካብኡ ደሓረይ እዚ ክንቲት ዝነበሮ ከዓ እቲ ጫፍ ጫፉ ክልቲኡ ወሰን ዘሎ ቆሪፀ እየ ዝገብሮ። ናይ ድኻም እየ ግን። ኣሕዋት፣ እንታይ ድዩ ገርመ ኣሎ መሲልኩም? ዝስሃ እዚ ጫፍ ጫፉ ትቆርፀላ ሲ ብናትና ናይ ሓበሻ ደርሆ ተትኾን፣ እዚ ደርሆ ተቆሪፁ ፍርቁ ተወዲኡ ኣሎ። በቃ ብሃሙስ ተጓሒፉ ኣይትበልዕን ንስኻ ምንም። ኣብዚ ግን ይጎድሎ ኣሎ፣ ምንም ነቕ ይብል እዩ ዘሎ። ገይረ እዩ ይሕግሕግ ኣለኹ። ከምዚኣ ገይረ ብክልቲአን ጎኒአን ቆሪፀ ይብሎ። ከምዚኣ ትመስል። እዚኣ ፈረሰኛ እያ፣ ፀርያ እያ ነይራ። እዚኣ ከዓ ቃንጡጥ እያ። ቃንጡጥ ኣርባዕተ ሓሙሽተ ቆራርፃ ንእሰ ንእሰ ኣቢለ ካብ ሒዚ እቲ ዝባን ኣምፅአዮ ኣለኹ። ኣብ ክልተ ይበቕሎ፣ ግደ ዛቕናይን ሕቖን ተባሂሉ እዩ ዝፍለጥ ይመስለኒ። ብጣዕሚ ገለ ይቅርታ ተተጋግየ። ሒዚ መዓኮሩ ቆሪፀ ደብረየ እኒአኹ። እዚ ከዓ ክሳዱ ኣፅርየየ እኒአኹ። ካብ ክሳድ ከምዚኣ ገይረ፣ እዛ ሕቖ ከዓ ኣብ ክልተ እየ ቁርፅ ኣቢለ፣ እቶም ማእኸሉ ዘላ ኣውፅኤ ጉሕፎ። እዚኣ ከዓ ጭንጭራ እያ፣ ስብሓ ጉሒፈ እዛ ጭንጭራ ኣቐምጣ። እዚ ከዓ ሓፃሮ እያ፣ ኣብ ሓፃሮ ዘላ ጅማት ፈልየ የውፅኣ ኣለኹ። ኣውፅኤ እየ ዝጥቀም ኣነ። ናትክን ኣስተያየት ከዓ ክትባኒ ትኽእላ ኢኽን። ክቕበል ይኽእል እየ፣ ካብ ጌጋ እውን ክእረም ይኽእል እየ። ብጣዕሚ ይቅርታ። በቲ ስለ ዝሓተትክና ነርእየና ስለ ዝበልክና እየ። እዚኣ ከዓ ስልሲ ናይታ ደርሆ ኒኤቶ ሒዚ ና ኣበልኩ መስቀል መስቀል እናሰራሕኹ ምእንታይ ቀልጢፉ ክበስለለይ ኢለ ከምዚ ገይረ መስቀል መስቀል ይሰርሐሉ። ኣብቲ ሓፃሮ ነዋሕ ኣብቲ ምልሓጭ ከምዚ እናገበርኩ መስቀል መስቀል ምእንታይ ንምብሳል ፅቡቅ ይመፅእ። ራእያ እዚኣ ሰሪሐያ ኣለኹ። በስመ ኣብ። ከምዚኣ ትመስል ክጥዕም መዓት እየ ኣነ። ዝኾነ ዓይነት ሕቶ እንተልይክን ከዓ ክቕበል ይኽእል እየ። ናይ ዓድና ደርሆ እዚኣ ትመስል። ሕቶ ኣለና ዝሓፍተይ፣ ሕቶ ኣለና። ስኢሉ ዓብዪ ሕቶ እምበር፣ ማለት እዚ ደርሆ ካበይ እዩ መፂኡ? ደርሆ ኢልክና እምበር በጊዕ እዩ። እዚ እንታይ እዩ? እዚ ሓደ እግሪ ሲ እንድምታይ ኢሉ ኾነ ኣሕዋት ርኢኹም ኢኹም ዶ? ብቻ ዝገርም ኣሰራርሓ ርኢኽና። እስቲ ኩላትኩም በብገዛኽን ዘለኽን ብፍላይ ድማ ኣዋልድ ኣሕዋትና ማለት እዩ፣ ከምዚ ጌርክን ንምስራሕ ፈትና። ማለት ፅፍፍ ለለ ፅብቕ ለለ ኣሰራርሓ ጥዕም ለለ ማለት እዩ። እስቲ እዚ ድማ እንታይ ኢለና ኣሎ ኣሕዋት? ና ነጋዴ ጸሎት። እሺ። ሄሎ፣ ኣታ በቃ እዚ ንፈርሖ ነገር ጀሚሮም፣ በቃ እዚ ዝፍራሕ ነገር፣ በቃ ተኹሲ ተጀሚሩ እኒኦ፣ ተጀሚሩ ኩሎም ዓማዊል ተረክስ፣ ኣታ። ብቐደማይ ኢለ ናመርዓ ርኪ ሰሚዕኻ ተኹሲ ተጀሚሩ ኢልካ ለይኮነ ሓበሬታ ነዚሕኻ። ከዚ ለ ና ጭጓፍ ና ሓዋርያ ድምፂ ነቲጉ ኢልካስ ተኹሲ ተጀሚሩ ትብል። እስ ንሓዋርያ ድምፂ። ሓዋርያ። ዋ፣ ስማዕ ኢለይ። ታሞ ፈሊጥና ኩሉስ ኳሕ ኢሉ ይብል እምበይ። ኣይ፣ ኖ፣ ኖ፣ እዚኣ ሓቁ እዩ፣ ሓቁ እዩ። ማለት ኳሕ ተኢላ ዋጋ ትውሰኽ ግዴታ እዩ። እንታይ ምዃኑ ብዘይገድስ፣ እንታይ ኳሕ ኢሉ፣ እንታይ እዩ ጥራዕ ኢሉ ብዘይመልክተና፣ ኣይ ጉዳይና ኣይኮነን ንሱ። ኳሕ ተኢላ ዋላ ጭጉራፍ ተኾን ዋጋ ይውሰኽ። ሰላም፣ ከመይ ኣለኹም? እዛ ሓፍትና ዘኪርኩማ ኣለኹም፣ ኣብ ዝሓለፈ ዓመት ቅድሚ ዓመት ኣብ ሽግር ኣብ ጸገም ኮይና ሓግዙኒ ብምባል ዘርጊሓ ነይራ። ኣብ ሊብያ ኣብ ናይ ሰሃራ ጸገም ማለት እዩ። ኣብቲ ግዜ ብዙሕ ሰብ ሓጊዝዋ ነይሩ። ትግራወይቲ እያ፣ ወላ ኤርትራውያን፣ ወላ ናይ ህግደፍ ከይተረፈ ከማን ኣብቲ ግዜ ጽምዶ ገለ ዝበሃል ኣይነበረን፣ ግን ኩሉ ሰብ ደንጊጹ ገለስ ብሕጽር ዝበለ ሓጊዝዋ። እዛ ናይ ምስጋና ቪድዮ ትሰርሓ ዘላ ድማ ኣቐዲመ እኳ ዘርጊሐያ ነይረ። ጌጋ እቲ ትዛረቦ ዘላ ብሰንኪ ክላሲካል ክሰምዖ ስለ ዘይከኣልኩ ብንጹር እቲ ሓበሬታ ኣይመጸንን። ብሓፈሻ ግን ካብቲ ዝነበርክዎ ጸገም ወጺአ ትብል ዘላ፣ ካብዚ ወጺኣቶ ዘላ ጸገም ናብዚ በጺሓ ማለት እዩ። ግን ገና ኣብ ሊብያ ኣብቲ ርእሰ ከተማ ትሪፖሊ ዝበሃል ኣብኡ ከም ዘላ እያ ትሕብር ዘላ ማለት እዩ። እቲ ድምፂ እውን ናታ ስምዕዎ ብሰንኪ ክላሲካል ብዙሕ ኣይስማዕን ኣሎ። ንእግረ መንገደይ እንቋዕ እሞ ካብቲ ዝነበረቶ ጸገም እንቋዕ ወፀት፣ እንቋዕ ከምዚ ኢላ ንህዝቢ ተመስግን ሃለወት ማለት እዩ። መብዛሕትኡ ሰብ ኣብዚ ሕጂ ግዜ ሓግዝ ኢልካዮ ዝኾነ ነገር ዘይሕግዝ ግን እንታይ እዩ ጸገም እንተ ደኣ ኢልኩም ንኾንኩም፣ ዝኾነ ዝተሓገዘ ሰብ ብኡ ገይሩ ስለ ዝጠፍእ እዩ። ናይ ካንሰር ክትሕግዞም ሕጂ መብዛሕትኦም ሓገዝ ክሓቱ ከለዉ እቲ ካንሰር በቃ ዝለዓለ ደረጃ ዳርጋ ናብ ሞት ምስ ቀረበ ሓገዝ ይሓቱ፣ ሰብ ይሕግዞም፣ ይሞቱ ብድሕሪኡ ማለት እዩ። ሰብ ሽዑ ውፅኢት ኣይርእን ኣሎ። እዚ ናይ ሊብያ ገለ ከዓ ሰብ ይሕግዞም፣ ብድሕሪኡ ምስ ኣተው ኣቲና ኢሎም ወይ ኣብታ ዝበፅሖ ዋላ ንእሽቶ ደረጃ ንህዝቢ ኣየመስግኑን ማለት እዩ። እቲ ሰብ ከዓ ሽዑ እቲ ናይ ምሕጋዝ መንፈሱ ምስቲ ብዝሒ ይሓግዙና ዝብል እንዳ ተሰላቸወ ይኸይድ ማለት እዩ። ነዛ ሓፍትና ካብዚ ዝነበረቶ ጸገም እንቋዕ ናብዚ ኣብጽሓ፣ ካብዚ ድማ ብሰላም ናብ በዓል ኢታሊ ናብቲ ሃገራት ኤውሮጳ ክትኣቱ ሰናይ ትምኒተይ ይገልጸላ ማለት እዩ። እታ ኣቐዲመ ዘርጋሕኹዋ ዜና ከዓ ኣሪመያ ኣለኹ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት፣ እዛ ሓፍትና ኣብ ጸገም ነይራስ ድሓር ብሰንኪ ናይ ህዝቢ ሓገዝ ገለ ናብ ጽቡቕ ደረጃ ከም ዘላ እዚኣ ትዛረብ ዘላ። ብጣዕሚ ደስ ዝብል፣ ብጣዕሚ ደስ ዝብል። ንካልኦት ኣብ ጸገም ዘለኹም ኣሕዋትና ድማ ከምዚ ሓፍትና እዚኣ ተመስግኖ ዘላ ኣብ ጽቡቕ በጺሓ፣ ኩላትኩም ከምዚ ኢልኩም ተመስግንሉ ግዜ ቀረባ ይግበረልኩም ክለኩም ይደሊ። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ብዛዕባ ዕንዱ ሓውና ዝበሃል ዘሎ ነገር፣ እንታይ ኢሉና ኣሎ እዚ? ካብ ሞት ተስእ ኣመሓዳሪ ጋሽ ባርካ። እሺ። ወረደ ማዕረግ፣ ኣነ ኣይሞትኩ፣ ኣነ ኣይተሃረምኩ፣ ኩላኻ ሸርካ ዘለኻ ብሙሉእኻ ማለት ኣዲስ ኣበባ ሃሉ፣ ኡጋንዳ ሃሉ፣ ሊብያ ሃሉ፣ ኣውሮፓ ሃሉ ጉዳይ ኣይኮነን። ኣብ ኣርባዕተ ነጥቢ ኩላኻ በቃ ኣነ ብህይወት ኣለኹ፣ ስድራ ኣለውኒ፣ የሕዋት ኣለውኒ፣ ሓዳር ገብረ፣ ናብራ ገብረ፣ ደቂ ወሊደ፣ ቆልዓ ወሊደ፣ ብዙሕ ነገር ይጽበየኒ ኣሎ። እንቋዕ ሃለኻ፣ እንቋዕ ሃለኻ ዕንዱ ሓወይ። ኣና ደኣ ሞይቱ ገለገለ ኢሎም ዘይኮን ነገር እናሰርሑ ኣጨኒቖምና ነይሮም። እንቋዕ ሃለኻ። ሎሚ ኣብ ከተማ ካምፓላ 43 ጽምዲ መርዓውቲ ሎሚ ቀዳም ዕለት 12 ሓምለ 2025 ኣብ ካምፓላ ቃል ኪዳን ኣሲሮም ኣለዉ። ሓዳሮም ይባርኽ። ካሜራማን ወዲ መንገሻ ዝለኣኾ ቪድዮ እዩ። ብጣዕሚ ደስ ዝብል። 43 ጽምዲ ማለት እንታይ እዩ? ጓልን ወድን ሓደ ጽምዲ፣ ጓልን ወድን ክልተ ጽምዲ፣ ጓልን ወድን ሰለስተ ጽምዲ እናበልካስ ሓደ፣ ክልተ፣ ሰለስተ እናበልካስ በቃ 43፣ 86 ማለት እዮም ጠቕላላ። በስመ ኣብ። 43 ብሓንሳብ ማለት እዩ። ኣብ ዝሓለፈ ዓመት ገለ እውን 40 ገለን ብሓንሳብ ነይሮም ማለት እዩ። ገና ሕጂ ከዓ ጾም ተኸፊቱ ዘሎ። ናይ ሎሚ 43 ርኢና፣ ዝመጽእ ዘሎ ሰሙን ከዓ 30 ገለን ንርኢ ንኸውን፣ 70 ገለን ንርኢ ንኸውን። ሰብ ይምርዖ እዩ ዘሎ። እቶም ዘይተመርዓኹም ሃየ ደኣ እትው ኣብልዋ እዞም ኣሕዋተይ። እዞም ተመርዒኹም ዘለኹም ከዓ መርዓኹም የርእየና። ሶሪ፣ ውላድኩም የርእየና ወይ መርዓኹም ባ ንርኢ ኣለና። ውላድኩም የርእየና እዞም ኣሕዋተይ። ይትባረክ ከመ ኣብርሃም ዘላለም። እሺ ኣሕዋት፣ ብጣዕሚ ደስ ዝብል። ከምዚ ርእየ ይፈልጥ እየ ኣነ። ኣርባዓ ገለ መርዑትስ ኣብ ሓደ ግዜ ቀለበት ክኣስሩ ከምዚ ርእየ ይፈልጥ። ቀጻሊ 50 ክትመልእዋ ተስፋ ንገብር። 100 ማለት እዩ። ከመይ ውዒላትኩም? ኣንቲ ጣፊ ከመይ ዲኺ ውዒልኪ? እዋይ፣ ሸቕሊ ውዒልናሲ። ከመይ ነይሩ እሞ? ሸቕሊ ናይ ኣሜሪካ። እዋይ፣ ዘይውዳእ። እቲ ሓደ ቢል ክትከፍል፣ ከቢድ እዩ። ሓደ ሽግር፣ ሓደ ገዛ ክራይ ኣሎ፣ ጋይስ። ኣጆኺ፣ ኣጆኺ ዝሓፍተይ። ከመይ ይገብረሉ? ኣጆኺ። ናብራ ከመይ ኣሎ? ደሓን እዩ። ደሓን እዩ። ደሓን እዩ። ናብራ ከመይ እያ? ትብርትዕ። ከመይ እያ ትኸይድ ዘላ ጉዳይ? ትኸብድ፣ ትኸብድ። ኣነሲ ሓደ ነገር ክዕለኩም እንደ ዕልና፣ ዕልና። እንታይ፣ እንታይ? ናብራ ኣሜሪካሲ፣ ገንዘብ ይስራሕ፣ ስራሕ። ብጸጋም ይቡኻ፣ ብየማን ይቕበሉኻ። ጋይስ። ሃበኒ፣ ሃበኒ፣ ኣይትበልዮ፣ ሓሊፍኪ ውሰዲ፣ ዝተለኺ። ለይ፣ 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 ለይ። ኣንሶላ ተኸዲና ተብሎም ኣለሃኒ። ኣቤት ድምፂ፣ ኣቤት ድምፂ፣ ኣቤት ድምፂ። ዘይ። እንታይ ነገሩ? እዞም ኩለን ፈቲኹመን ዶ? ዋዕ! ፈቲኹመን? ዓይነት ኣይኹንኪ። ዓይነት ኣይኹንኪ። ሓሳድ ይስነኒ። ንገሩኒ ኢኹም። እሺ? ከምኣ ንግበር። ርሕቕ በሊ ካብቲ ካሜራ ከዓ። ሕራይ ዶ? ተጸጊዕኺ። ከመይ ሰብ ኮመንት ክጽሕፍ። ርሕቕ። ሕራይ ዶ? ኣንቲ ርሕቕ በሊ ሕራይ። ሕራይ እንተ ኢልኩም በቃ። በቃ። ኣቤት ቁኖ። ከምኣ እንታይ ኢልኩም? ቁማል ዘጽድፍ ቁኖ ኸኣ። በዚኣ ትኸውን? እስኪዮ። ከምኣ ንገብራ። ዓይነት ኣይኹነኪ። እወ። በቃ ከማይ ዘላ ጉዳይ ኣሜሪካ ከምዚኣ ትመስል። ኣሜሪካ ከቢዱ። ናይ ኣሜሪካ ጉዳይ ረእይዋ። እወ። ኣሜሪካ እንተሞይትካ 15,000 ንዓዲ ክትከይድ። እስኪ። እንተሃሊኻ ቢል። ናቶም ቢል ክትከፍል። ጋይስ፣ ተረባሪብና። ተረባሪብና። ተረባሪብና ኣለና ኣብዛ። እዚኣ። እሞ ምስኡ ቆልዓ ኣሎ፣ እሞ ምስኡ ሰብኣይ ኣሎ። እንታይ ኣላ? ልክዲ ሓዳር። መጺኻ እኮ ኣይትድቅስን። ናብዛ ጸብሒ ናብ እንጀራ ምስንካት። ልክዲ ሓዳር። ብዋይ ፋጺ። ኣሕዋት፣ እዛ ሓፍትና እዚኣ ምስ ፋጻ ዘለዋ ፍቕሪ ይፍለ እዩ። ማለት ናፋጸይት ኣሽሓት ፎሎወር ለኣከበት ቲክቶክ እዚኣ ብቻ እያ። ብፋጻ ብቻ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ፣ ኣብ ቲክቶክ ሲ ሓደ ቪድዮ ተዋሪቕወን፣ ማለት ድንገት ተፖሲቱ። እስቲ ንርአ። ብሞባይል ከድርፍ እሞ እዩ። ከዲዳ ይባኸይዱ። ወይ ኣነ። ድምፂ ዘይብሉ። ኣይፋኒ። እሞ ጥሬ። ችግር የብሊ፣ ችግር የብሊ። ኣይንሕዘልኽን እንዘን ኣሕዋተይ። ምኽንያቱ ድንገት ምዃና ዝተፈለጥ እያ እታ ቪድዮ። ከይሓሰብክን እያ ተፖሲታ። ግን ሓደ ሓደ ሰባት ኣለዉ ዘሕዝኑኻ፣ ማለት ካርድ ተለቂሖም ቲክቶክ ይኣትዩ፣ እዚ ይርእዩ ከ። ሰላም ኣቦይ፣ ንሓደ መዓልቲ መራሒ ትግራይ ከም ኾንኩም እንታይ ትገብሩ ነይርኩም? ንኣሜሪካ ንኣኬባ ኢለ ኸይደ ክጠፍእ ነይረ። ኣቦይ፣ በይንኹም፣ በይንኹም ጠፍኡ። ኣሕናኸ ሒዝኹምና እኳ ዘይትጠፍኡ፣ ህዝቢ የለኒ ዝውሰድ ኢልኩምስ ንዓና እውን። ጸሓፊ ወይ ገጣሚ ናይ ሃገራዊት መዝሙር ኤርትራ ሙሉእ ስሙ መን ይበሃል? ኢሳያስ ወልደ ኣፈወርቂ። ኣይከሰርናን። ደራፊ ማን የማነ፧ ኣታ መልሓስክ እንዶ ከንሽብዮ። ድሕሪ 21 ደቂቕ ሲ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ግዳሞ። ጥቕሚ ትምህርቲ ሰዓት የደሎ። ክንደይ ጎበዝ ምስ ደናጉላ ትመሳሰል ኣላ። ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ። ኦኬ። ኣየ ስልሲ፣ ኣየ ሰላሳ፣ ኣየ ስልሲ፣ ኣየ ሰላሳ፣ ኣየ ስልሲ፣ ኣየ ሰላሳ። ዋኣታ ታይ ጥዑይ ድዩ? ታይ ዝብለን ዘሎ እንታ? ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሳልሳስ። ኣባ በጃኻ። ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስኪ ሕለፍ። እዛ ቃል እዚኣ ካልኣይ ግዜ ከይትደግሞ። ኦ፣ ባድመ ሲ ከምዚ ኣብ ታሽሚያ ምስ ትርከብ፣ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ከኣ ኣይኮነትን፣ ናይ ኢትዮጵያ ይመስለኒ። እውይ፣ ሕጂ ኸኣ ብእዝነይ ክጻወት ጀሚሩ። እውይ፣ እውይ። ማለት ናትና ኣይኮነትን፣ ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ኣብ ኢትዮጵያ ከም ዘላ እየ ዝፈልጥ። ምኽንያቱ ሳይምተወጋእና ናብ ዞባና ትነብርስ። ኣንታ ልኡል ፈጣሪ ኣቦይ፣ ነዚኣ ክሰምዕ ኢልካ ኢኻ ዓቑርካኒ። እሺ ኣሕዋት፣ እዛ ቪድዮ ምረኹማ እዩ። እስ እዛ ታሽማ ገዛ ክንፈትኗ ብለለኹም ምኾንኩም። እዛ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ግን ቀልጥፍ ቀልጥፍ ኢልኩም፣ እሺ? ኣየ ስልሲ ኣየ ሰላልሳ። ኣቲ ፍቕረይ በጃኺ፣ ኣቲ እንታይ ኮንኪ? ኣቲ ትነጥረቲ። ኣንታ ጥዑይ ዲኻ? እንታይ ክነጥር? ኣቲ ፍቕረይ፣ ኣቲ ፍቕረይ በጃኺ፣ ኣቲ ረኢ እሞ፣ ኣቲ ንወፅእ፣ ንፋስና ንወስድ፣ ሻህና ንሰቲ፣ ዋይ፣ ዋይ፣ ገለ ብድሕሪት። ከምዚ ኢልካ ዳ ምሕሳብ መዓስ? ኣረ ብድሕሪት ኸረ? ከመይ ኢለ ክወፅእ? ባባኸ? ኣቲ እንታይ ባባ፣ ባባ፣ 10 ግዜ ባባ፣ ያረይኒ ከመይ ኣበይ ተንጠልጢለ ሕከየት ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባባ ሸይፍዮ። ኣንታ ቤቢ ንስሓ ሓቅኻ እንዲኻ ዘለኻ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ ኣቲ ማለት እንታይ እዩ። ባባ፣ ባባ ትብሊ? ናይ ወትካ ብርህ ኣይሰማዕክያን ዲኻ? እውይ። ንፍቕርና ክትብሊ ብሓፀርኩም ንጠሪ ገለ ትብል። ኣነ እታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ፣ ኣነ እቲ ካራክተር እየ ዝፈትዎ፣ እቲ ነጢርካ ምውፃእ፣ ነጢርካ ተእትዎ፣ ኣብኡ ዘሎ ፍቕሪ ክጥዕም፣ ከምኡ ክጥዕም። ያ በጃ። ኣቦይ ከ፣ ባባ ከጥፍኣኒ? ኣቲ ባባ፣ ባባ ኣይትበሊ፣ ባ፣ ኣቲ እታ ኾንኪ ዋ። ጓለይ፣ ባ፣ ኣቲ ዝኹን፣ ኣቲ እዛ ኩላ ርእያ፣ ገሊኣ ኣሽሃረ ስቲ፣ ገለ መለ ዛናግዕ፣ ኣኺሉ እንዲ ተንጠልጢለ ከፍቅረኪ ክነብር? ንስኻ ገለ ኮንካ ኣለኻ፣ እዛ ምሳኻ ጠጠው ኢለ ዘዕላ ዘለኹ ከማን ባባ ከይመፀኒ ብጣዕሚ እየ ፈሪሐ ኣቲ ዘለኹ። ኖርማል እንዲ፣ እታ ኾንኪ ኸቲ። ዋ፣ ኣቲ በጃ ኸቲ፣ ኣቲ በጃ። እኮ ፈሪሕካ ኢኻ ዘለኻ። ኣቲ በጃ ኸቲ፣ ኣቲ ነጢርኪ እንዶ ውፂ። ዎ፣ ንስኻ ገለ ኮንካ ኣለኻ። ሕራይ ሕጅስ ነጢረ ወጻኹ፣ ደሓር ከ ብኸመይ ክኣቱ? ኖርማል፣ ነጢርኪ ትወጺ፣ ነጢርኪ ከኣ ትኣትዊ፣ ባዕለይ ሓንጊረ ከንጥረኪ እየ፣ ኖርማል። ኣቲ በጃኺ እዚ። ኣነ ሰብኣይ ዘኸፍርሐኒ መዓት ኮይኑ ዘሎ፣ ኣነ ይወጽእ። ኣቲ እሞ ከምዚ ኢልካ ዶብ ድዩ እዚ ዋላ እንታይ? ዶብ እስራኤልን ፍልስጤምን ድዩ? ከምዚ ኢልና ክንራኸብ ክንነብር ኣኺልና? ኣታ ቤበይ፣ ንቁሩብ ግዜ እኳ እዩ። ምሽ ትሪኦ ኣለኻ? ኣቲ በጃኺ፣ ኣቲ ግደፊ፣ ግደፊ። ኣደይ መዓረይ ፍቕሪ ሃየንታ ኣለዎ። እንታይ ኮንኪ ጓለይ? ሕጂ ሰብኣይ ተሒዙኒ ክስርረኒ፣ ኣነ ኣቲ ኖርማል እዩ፣ ኖርማል እዩ፣ ምሽ ይብለኪ ኣለኹ። ኣቲ እንታይ ኮንኪ ጓለይ? በጃኺ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሓይዘ ኣለኹ። ኣቤት፣ ኣታ ንዓ። ሓንሳብ ነው ባዘር ቀላል ኧረ ቀስ። ሱቕ በል። ሱቕ በል። ሱቕ በል። እንታይ ክትገብር ጸኒሕካ? ማይ ኣስቲኒ ክብላ። ማይ? እወ፣ ማይ። ነጢርኪ ውፅእ ገለ ማይ ደሊኻ? እሺ ኣሕዋት፣ እዛ ቪድዮ ዝተኣክል ግን ናዛ ፊልም እዚኣ ርእሲ ስለ ዝፈልጦ ታሊኹም ንገሩና እሞ ንሪኣ። ሓሪፍ እያ ትመስል። ንገሩና። እንደይ ኣነ ደስ ኣይበለኒ። ኣነ ክውድእ እሞ ሽዑ ንስኻ ከዓ ደስ ዘይበለካን ኢልካ ሽዑ ትፈልጥ። ኣወደያ፣ ኣወደያ፣ ሓቂ እያ። ኣነ ክስታይ ምሽ መጀመርያ ብቐስ ይጅምር፣ ሽዑ ናና ደራፊ ድዩ ዋላ እንታይ እዩ? ደራፊት እምበር፣ ድሕን ደራፊት ዘይኮን እንታይ ኢሉ ክመጽእ እሞ ናብዚ? ክትላገጽ እዩ። እንተኸና ኧረ በስመ ኣብ። ዝላገጹ ቦታ እዩ። ኣነ እኮ ክርእየኩም ጸኒሐ እየ። ንስኹም ማስ ንዓይሲ ጽቡቅ ጌርኩም ኣይረኣኹምንን። ምዳና ክልቴኹም ሲ ደኒንኩም ኢኹም ጸኒሕኩም። ደርፊ ኣይኮነን እዚ። ኣነ ግን ደርፊ ድየ ሒዘዮ መጺአ። ዓቕሚ ናይ ደርፊ ናይ ደራፊትን የብልክን፣ ክትደርፊ ኣለኒ ኣይትኽእልን። በስመ ኣብ። ገዛውትና ወላ ጀምዓና ኮኒ ድሕን ደሪፈሎም ብጣዕሚ ጽቡቅ ክትድረብ እየ ፈትዎ። እሞ ንዓም ከይድ ክትድረብ ኣላ። ባዕላ ትፈልጥ። ንደርፊ ናታ ንዓ ክትብልዋ ትኽእሉ ኢኹም። ነታ ደርፊ ከመያ ናታ፣ ኣነ ግን ጎረረይ ጥዑም ምዃኑ ፈሊጠ ኣብዚ ተፈቲነ ክሓልፍ እየ መጺአ። በቃ ክትሓልፍ። ዋላ ሓንቲ ንስኹም ኣይሰገርክን ኢልኩምን ኣነ ንነብሰይ ደራፊት ኣይኮንኩን ኢለ ክእምን ኣይክእልን። እሺ ኣሕዋት፣ ናዛ ሓፍትና ሓደ ለይትረዳኹሞ ነገር እንታይ ድዩ መሲልኩም? ናብዚ ውድድር ልመጸትሲ ሓሊፍኺ ወዲቂ ወይ ወዲቅኺ ክትበሃል ይኾነቲ። ሓሊፍኺ ክትበሃል ብቻ እያ መጺኣ። በቃ ከምላ ትሓልፍ ሹር ኮይና እያ መጺኣ። ብምቕጻል ደቂ ሰፈረይ ክደርፈሎም እንተለኹስ ደስ ይብሎም። ንስኻትኩም እንታይ ጸሊእኹሞ ኢላ። እሞ ንዓኦም ከይድ ክድረፍሎም። ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ርኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ተሓን። ማሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውጽእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከማይ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ፣ ሎሚ ግን ተቐይሩ እዩ፣ ባይ ዘ ወይ። ሃብታም፣ እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን፣ ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና፣ ባዕልና ንፈልጣ ኣብዚ። መወዳእታ፣ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብላ ኣሎ። በስመ ኣብ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ድያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ፣ እንታይ ኸ? ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ኦኬ። ሃው። ኦ፣ ሕጂ ምስ ሚለን ተፋቂርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት እዩ? ኖ፣ ኖ፣ ሆላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ፣ ኖ፣ ደሓን። ይኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኸዓ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? ድራማ ኣሎ፣ ንዘለኣለም ዘይጠፍእ ማለት እዩ። ነዞም ቆልዑት እዚኦም ንኽጠፍኡ ተዓጢቖም ዝሰርሑ ሰባት ኣለዉ። ቀዳማይ በዓል ሰልጠነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።